ክልተ ግዜ ኣብ ክልተ ዝተፈላለዩ እዋናት 27 ታሕሳስን 2 መጋቢትን ኣብ ልዕሊ ፕረዚደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ዝተበከሩ ፈተና ቅትለታት መሰረት ምግባር ቢቢሲ ትግርኛ ካብ ቢሮ ሰላም ጸጥታን መሰረት ረኺበዮ ዝበሎ ሓበሬታ ዘደንግጽ ሓተታ ዝሓዘ ጽሑፍ ብኸምዚ መልክዑ ናብኻትኩም ክነቅርብና ሓቢርኩምና ጽንሑ በቃ ሓደ ለይቲ ተሓቢሩ እገለ ደም ክርስቶስና ዝኮ ቅድመ ኣብይ ዝተባለ ይነግረኩም ነው ተማሊ ብወግዒ ካብ ስልጣኖም ከም ዝተሰናበቱ ዝግለጸሎም ፕሬዝደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ኣብ ልዕሊኦም ክልተ ፈተና ቅትለታት ተወጢኖም ከም ዝነበሩ ገሊጾም ምንባሮም ይዝከር። እቲ ብሰንኪ ኣብ ትግራይ ዘጋጠመ ፖለቲካውን ጸጥታውን ወጥሪ ስዒቡ ኣብ አዲስ አበባ ዝርከብ ኣቶ ጌታቸው ረዳ ኣብ ዝቕነ ምስ ዩኤምዲ ዝበሃል ናይ ዩቲዩብ ቻናል ኣብ ዘካይዱ ቃለ መሕትት ዳርጋ ምስ ፈተና ቅትለት ዝመሳሰል ውጥን ከም ዝነበረ ድማ ዝዝከር እዩ። ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ውድብ ህዝባውያን ሓርነት ትግራይ ብዕጡቃት ተዓጂቡ ንከንቲባታት መቐለን ዓዲግራትን ሓዊሱ ብርክት ዝበሉ ኣብያተ ጽሕፈትን መምሕዳራትን ኣብ ዝተቆጻጸሩሉ እዋን ንመገሻ ናብ አዲስ አበባ ማዕርፎ ነፈርቲ ኣብ ዝኸደሉ ፕሬዝደንት ናይ ምዕጋትን ውጥን ቅትለትን ከም ዝነበረ እውን ተዛሪቡ ምንባሩ ይዝከር። ካብ 2 መጋቢት 2017 ዓ.ም ጀሚሩ ናብ አዲስ አበባ ምስገሸ ብምኽንያት ጸገም ጥዕና ናብ ደገ ወፂኡ ዝቐነየ ኣቶ ጌታቸው ረዳ ኣብዚ እዋን ኣብ ርእሰ ከተማት ሃገር አዲስ አበባ ተመሊሱ ከም ዘሎ ድማ ቢቢሲ ኣብ ዝወዝዑ ሓበሬታ እውን ኣፍሊጡ ተፈንጭለለኹም ነቲ ፍንጫል ሒዝኻ ናብ ወንበር ይምለስኒ ሰላሙን ዘሪግኻ ህዝቡ ነበሳዊስኻ ምለሰኒ እናበለ በደባባይ ዝዕንድር ንሱ ከም ዝበሎ ናብ ማዕርፎ ነፈርቲ ኣሉላ ኣባነጋ መቐለ ዝወስድ መንገዲ ኣብ ዝርከብ ኬላ ናቁጣ ፍተሻ ዝሕሉ ዕጡቃት ኣይሕልፍን ኢሎም ከልኪሎምዎ ከም ዝነበሮም ድማ ገሊጹ። እቲ ኬላ ይብል ጌታቸው ረዳ እቲ ኬላ ምስ ረኣና ኣይሕልፈኩምን መጀመርያ እውን ክንድውል ኢሎም መስትዋት መኪና ትሕተ ቢለ ናበይ ኢኻ ትድውል ምስ ረኣኽዎ ተሰኪፉ መስለኒ ኣሕሊፉና ድማ ይበል። ንሱ ከም ዝበሎ ሓደ ብሽም ዘይጠቕሶ ፓትሮል ሒዙ ዕጡቃት ዝሓዘት መኪና ዝፀዓነ ኣዛዚ ናብቲ ማዕርፎ ነፈርቲ ተኸቲሉ ከም ዝሰዓቦን ሓይልታት ፖሊስ ፌደራል ማለት እውን ሓለዋ ጸጥታት ማዕርፎ ነፈርቲ ከም ዝኸልከልዎም ድማ ኣብሪሁ። እቲ ኣዛዚ ኮር ናብ ኣውሮፕላን ክሳብ ምእታው ፈቲኑ ከም ዝነበረ እውን እቲ ፕሬዝደንት ገሊጹ። ናብ ሓላፍ ጸጥታ ማዕርፎ ነፈርቲ ስልኪ ደው ኢሉ ጌታቸው በይኑ ድዩ ኣትዩ ወይስ ካልኦት ሰባት እውን ኣለዎ ምስኡ ኢሉ እውን ንምርግጋጽ ፈቲኑ ይኽብል እቲ ነበር ፕሬዝደንት ጠቂሱ ምንባሩ ይዝከር። ሕወሓት መሪሕነት ጥራሕ ዘይኾነስ ኣባላት ህወሓት ንኽልተ ዝጨንድሕ እዩ። ኣብዚ ጉዳይ ዝምልከት ኣብ ጊዜያዊ ምሕዳር ትግራይ ከም ምክትል ፕሬዝደንትን ሓላፍ ጸጥታ ትግራይ ኮይኑ እናሰርሐ ዝጸንሐ ሌተናንት ጀነራል ታደሰ ወረደ ቅድሚ ዝተወሰኑ እዋናት ጉዳይ ፈተና ቅትለት ጌታቸው ረዳ ብናጽ ኣካል ክምርመር ጸዊዖ ምንባሩ እውን ዝዝከር እዩ። ምስቶም ኣብ ልዕሊ ጊዜያዊ ምሕዳር ትግራይ ምትዕርራያት ክግበር ዝጽውዑ ገለ ኣዘዝቲ ደው ዝበለ ቢሮ ሰላምን ጸጥታን ትግራይ ነቲ ጊዜያዊ ምሕዳር ትግራይ ዕልዋይ ዝገለጾ ስጉምቲ እቲ ቢሮ ናይ ሕጊ ምኽባር ወፍሪ ኢሉ ዝጸውዖ ኮይኑ እቲ ብዕሊ ካብ ሓላፍነቱ ዝተፋነወ ፕሬዝደንት ኣብ ጉዳይ ፈተና ቅትለት ንዘቕረቦ ክሲ ድማ ብትሪ ነጺጉ ሓሊፉ እዩ። የግዳስ እቲ ክቐትለኒ ስዒቡን ኢሉ ዝገለጾ ኣካል ኣብቲ ከባቢ ዝመርሕ ዝነበረ ኣዛዝ ሰራዊትን ንሓደ ካብ ዓጀብቲ ኣይተ ጌታቸው ረዳ ረኺቡ አንገላቲዖምኩም ድዮም ኢሉ ብስኽፍታኽ ከም ዝሓተቶ ዝገለጸ ኮይኑ እንተኾነ ዝበጽሐ ምንግልታዕ ከም ዘይነበረ ዘረጋገጸሉ ኮይኑ ስሙ ክግለጽ ዝደለየ ሓላፊ ቢሮ ሰላም ጸጥታን እዩ ንቢቢሲ ገሊጹ ዘሎ። ከምኡውን እቲ ቢሮ ተኣዛዚ ኮር ጌታቸው ይቕሬታ ከይሓተትናዮ ወፂኡ ኢሉ ከም ዝተዛረበ እውን ይፈልጥ የኽብል ነዚ ዘራጉድ ሓበሬታ ጠቂዑ ኣሎ። ኣይተ ጌታቸው ረዳ ብድሕሪኡ ኣምሊጡና ኢሎም ገዛ ዓጺኦም ዘራረቡ ኣዘዝ ሰራዊት ከም ዘለው መረዳእታ ኣለኒ ዝበለ ኮይኑ ሽዑ ካብ ኣኼባ ዝኽረ ሃፀይ ዮሃንስ ተላዒሉ ከም ዝተበገሰን መገሽኡ ግልጽ ኮይኑ ዝረአ ከም ዝነበረን ፍሉጥ እናሃለወ ሰባት ንምጥቃን ኮነ ኢሉ ዝተዛረቦ እዩ ዝብል ካብ እቲ ቢሮ ዝተዋሃበ ምላሽ ሕጊ ካብ ምኽባር ወፍሪ ወጻኢ ንኣቶ ጌታቸው ረዳ ኮነ ንዝኾነ ይኹን ኣብ ወረዳን ዞባን ኣብ ስራሕ ዝጸንሑ ድሓር ሃዲሞም ዝወፁ ሰባት ንምእሳር ሓሳብን መደብን ከም ዘይነበረውን ቢሮ ሰላምን ጸጥታን ንቢቢሲ ዝሃቦ መብርሂ ኣፍሊጡ ኣሎ። እንተኾነ ሓለፍቲ ጊዜያዊ ምሕዳር ትግራይ እናወፁ ማሕተም እናሕደገን ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ሕወሓት ንዝኾኑ ሓለፍቲ ዘረክብን ዝነበሩ ዕጡቃት ኣብ ከም ዓዲ ጉደም ዝበሉ ከባቢታት ካብ ህዝቢ ንዝገጠሞም ተቃውሞ ስዒቡ ኣብ ልዕሊ ብርክት ዝበሉ ሰባት መጥቃዕቲ ከም ዝፈጸሙን ብዙሓት ከም ዝተኣሰሩን እውን ጸብጻባት ይሕበሩ።
اتخالق اب لعلتي نبر بريزيدنت ጊዜያዊ ምሕዳር ትግራይ ኣይተ ጌታቸው ረዳ ተፈጺሙ ዝተባሃለ ፈተና ቅትለት ተሓሳስ 27 2017 ዓመተ ምህረት ኣብ በዓል ጥምቀት ዝገጠመ ኩነታት እዩ በመሰረት ናይ ቢቢሲ ሓበሬታ ነዚ ጉዳይ ዝምልከት ካብ አዲስ አበባ ዝመጸ ሓደ በዓል ሃፍቲ ምስ ሓደ ኣባል ጸጥታ ቪአይፒ ናይ መቕታል ፈተና ከም ዝገበረን እንተኾነ ግን ከም ዝፈሸለ ይሓቢሩ እቲ ገበን ግብረ ሽበራ እዩ ስለዝኾነውን ኣብ ፌደራል ክርአ ዝግባእ እንተኾነ ግን ዕብይ ዝበሉ ሰባት ውን ዝተሳተፍሉ ስለዝኾነ ብዝብል ካብ መንግስት ፌደራል ውክልና ሓቲትና እቲ ምጽራይ ኣብ ትግራይ ክኸውን ጌርና ኢና ይብል ድማ ቢሮ ሰላም ጸጥታን ትግራይ እቲ ቢሮ ብዛዕባ ዝኽስ ዝምልከት ድማ እቲ በዓል ሃብቲ ኣብ ከተማታት አዲስ አበባን መቐለን ትካላት ከም ዝውንን ዝገለጸ ኮይኑ ተጋዳላይ ድማ ንሰበ ስልጣን ክዕጅብ በሓለዋ ዝተመደበ እዩ ክብል ነቶም ፈተና ቅትለት ኣካይዶም ዝተባሃሉ ኣካላት መንነቶም ብድፉን ይገልጾም ኣይተ ጌታቸው ረዳ ንኽልቲኦም ክቐትሉን ሓሲቦም ነይሮም ብምባል ድማ ከም ዘእሰሮም ቢሮ ሰላም ጸጥታን ትግራይ ይገልጽ ነዚ ቅትለት ዝወጠኑ ሰለስተ ላዕለዎት መራሕቲ ሕወሓት ከም ዝኾኑ ብምሕባር እቲ ተግባር ቅትለት ድማ ትበዓል ሃብትን ኣብ ሓለዋ ዝተመደበ ቪአይፒ ንኽፍጽሙ ከም ዝተዳለዉ ኣይተ ጌታቸው ረዳ ከም ዝኸሰሰ ቢሮ ሰላም ጸጥታን ትግራይ ንቢቢሲ ዝሃበ ሓበሬታ ይመላኸት ኮይኑ ግን እቶም ተጠርጠርቲ ፈተና ቅትለት ከም ዘይፈጸሙ እኳ ደኣስ ይሓስቡ ነይሮም ተባሂሎም ስለዝተኣሰሩ ቤት ፍርዲ ነቲ ዝተመሰረተ ክሲ ብምንጻግ ብዋሕስ ክወፁ ከም ዝገበረ ድማ ኣዘኻኺሩ እዩ ኣቶ ጌታቸው ረዳ ብድሕሪ እቲ ጉዳይ በደረጃ ፌደራል ክርአ ከም ዝሃቀንን በዚ ድማ ትበዓል ሃፍቲ ኣብ አዲስ አበባ በፂሑ ናብ ስድርኡ ኸልግስ ክብል ፖሊስ ተቐቢሉ ኣብ ቀይዲ ከም ዘእትዎ ድማ እቲ ቢሮ ይገልጽ ይኹን እምበር ቤት ፍርዲ ውን ተመሳሳሊ ብዋሕስ ክወፅእ ገይሩ እዩ ትበዓል ሃብቲ ካብ ማንም ንላዕሊ ምስቶም ሰብ መዚ ጊዜያዊ ምሕዳር ትግራይ ጥቡቕ ቅርበትን ዕርክነትን ከም ዝነበሮ ሓበሬታ ኣለኒ ድማ ይብል ቢሮ ሰላም ጸጥታን ትግራይ ኣቶ ጌታቸው ረዳ ኣብቲ ብሰንበት ዝሃቦ ቃለ መሕትት ፕሬዝደንት ዓጊትካ ጥራሕ ዘይኮነስ ፊዚካሊ ኢሊሚኔት ምግባር በኣካል መቕጻዕ ውን ድሌት ከም ዝነበረ ዝፍለጥ እዩ እዚ ድማ ዘደንግጽ ኣብ ትግራይ ክፍጠር ኢለ ሓሲበ ይፈልጥን ኢሉ ምንባር ውን ይዝከር ክብል ሓተታ ቢቢሲ ይዛዘም በኣርከስ ፍትዋት ተኸታተልቲ ምድላዋት ታርጌት ሚድያ ንሎሚ ኣብ ጉዳይ ፕሬዝደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ዝተኻየደ ፈተና ቅትለታት ዝምልከት ዝርዝር ናባኻትኩም ብኸምዚ መልክዑ ቃል በቃል ካብ ቢቢሲ ዝወሰድና ሓበሬታ ናባኻትኩም ኣቕሪብና ሰላም